አምላኽ ምስኩልኹም ይሁን ምሕረትኣብ ሃብተማርያም ይባል ኣብዚ ሓለፈ ብዛዕባ መሰረታዊ ትምህርቲ ክርስትና ትምህርቲ ጀሚርና ነርና ኣብቲ ቀዳማይ ክፋል ዝረአናዮ ኣገዳስነትን ጥቕምን ቃል ኣምላኽ ርኢና ነርና ካብኡ ብመቕፃል ሎም ይሁን ብዛዕባ ገለ ሓቅታት ብዛዕባ መፅሓፍ ቅዱስ ክንርኢ ክንፍፅን ኢና። ቅድሚኡ ግና ሓፂር ጸሎት ክንጽሊ። እግዚኣብሔር ኣምላኽ ነመስግነካ ኣለና። ስለዚ ዕድል ስለዝኸፍተልን ካልና መገድታት ኩሉ ነመስግን። ነዚ መልእኽቲ ዝከታተል ዘበለ ኩሉ ብቃልካ ብትምህርትካ ብመንፈስካ ክምላእን ክህነፅን ብኢየሱስ ክርስቶስ ንጽሊ ኣለና። ነዚ መድረምና ንመንፈስካ ሓሊፍና ንህብ ብጎይታ ብኢየሱስ ክርስቶስ ኣሜን። መጽሓፍ ቅዱስ ኣብ ካልኣይ ጴጥሮስ ምዕራፍ 1 ቁፅሪ 16 ተጀሚሩ ክንርኢ ከለና ሃዋርያ ጴጥሮስ ነቶም ኣመንቲ ኣገዳሲ ነፅቢ ክህቦም ከሎ ንርኢ። ሓደ ሰብ ኣብ ሂወቱ ካብ ዝህቦ ዝፀንዐ ነጥብታት ውሽጢ እቲ ዝህቦ ዝረኣዮን ዝሰምዖን ምስክርነት እዩ። ሰብ በቲ ዝረኣዮ በቲ ዝሰምዖ ሙሉእ ዝኾነ ምስክርነት ክቕርብ ይኽእል እዩ። ነዚ ድማ ክኸሶ ወይ ድማ ክቃወሞ ዝኽእል ስልጣን ወይ ገለ ሓይሊ ክህሉ ኣይክእልን እዩ። ጴጥሮስ ግን ካብቲ ኣነ ዝሰማዕኮን ዝረእኾን ንላዕሊ ኣዝዩ ዝፀንዐ ነገር ኣሎ ይብለና። ነዚ ክገልፅ ከሎ ብዛዕባ ኣብቲ ከረን ምልዋፅ ናይ የሱስ ክርስቶስ ክብሪ ከም ዝረኣየ፣ ናይ የሱስ ክርስቶስ ግርማ ከም ዝረኣየ ኣብኡ ጴጥሮስ ምስ ዮሃንስን ያዕቆብን የሱስ ኣብቲ ከረን ምልዋፅ ምስ ደየቦም ኣብኡ ናይ የሱስ ክርስቶስ ገፅ መልክዑ ኩለንተኑ ከም ዝተቐየረ፣ ኣብኡ ኤልያስን ሙሴን ከም ዝተገልፁ ቃል ኣምላኽ ይነግረና። ነዚ ክብሪ ከም ዝረኣየ ድማ ክምስከር ከሎ ንርኢ። ነዚ ክብሪ ምርኣይ ጥራይ ክኮነስ ክውስኽ ከሎ ኣብኡ ድማ ብየሱስ ክርስቶስ በቲ ዝፈትዎ ዝሰመርኩ ልበይ ወደይ እዚ እዩ ዝብል ድምፂ እግዚኣብሔር ኣቦ ድማ ከም ዝሰምዐ ይነግረና። ኣነ ዝነግረኩም ዘለኹ ፅንፅዋይ ዝተፈጥረ ፅንፅዋይ ካብ ካልእ ቦታ ዝሰማዕኮ ኣይኮነን ይብለና ጴጥሮስ። ዝረአኮ እዩ፣ ዝሰማዕኮ እዩ፣ ዝተገልፀለ እዩ። ፊት ንፊት ርእዮ ኣለኹ። ክብሩ ክቕየር ከሎ መንነቱ ክግለፅ ከሎ ዝረእኹ ሰበይ ኢሉ ይመፀና። ካብኡ ውስኽ ኣቢሉ ግን ዝገርም ነጥቢ ይህበና። ካብዚ ኣነ ሰማዕኮን ኣነ ዝረእኮን ዝፀንዐ ናይ ትንቢት ቃል ኣሎ ኢሉ ይነግረና። ናብዚ ናብ ህያው ዝኾነ ኣብቲ ቅዱሳት ፅሑፋት ክነተኩር ከም ዝግባአና፣ መፅሓፍ ቅዱስ ክነተኩር ከም ዝግባአና ኣፅኒዑ ነጥብታት ክህበና ከሎ ናብዚ ዝጥምት ናብቲ ህያው ዝኾነ ቃል ኣምላኽ ዝጥምት ናብኡ ዘስተብህለሉ ፅቡእ ይገብር ኣሎ ይብሉ። ኣብኡ ኣፀቢቑ ክሳዕ ዝርድኦ ኣፀቢቑ እቲ ብርሃን ሙሉእ ክሳዕ ዝኾነሉ ኣብቲ ቃል ዝጥምት ዝምርምሮ እዚ ሰብ ፅቡቕ ሰናይ ይገብር ኣሎ ኢሉ ይነግረና። ቀፂሉ ናይዚ ምክንያት ክገልፅ ከሎ እቲ ቃል ኣምላኽ ዝፀንዐ ዝተፈተነ ቃል ኣምላኽ ስለዝኾነ ከምኡ ድማ ብመንፈስ ቅዱስ ምርሒት ከም ዝመፀልና ቅዱሳት ሰባት ብመንፈስ ኣምላኽ ተመሪሖም ዝሃቡና ብመንፈስ ቅዱስ ምርሒት ዝተፃሓፈ ከም ዝኾነ ይምስክረልና። ስለዚ ልዕሊ ዝኾነ ዓይነት ናይ ሰባት ምስክርነት ልዕሊ ዝኾነ ዓይነት ሰባት ክህቡና ዝኽእሉ ርእዮ ሰሚዐዮ ካብ ዝብሎ ትንቢታት ራእያት ምግላፃት ዝፈጥሮ ዝተፈላለየ ነገራት ዝፀንዐ ናይ ህይወት ቃል ናይ ትንቢት ቃል ናይ እግዚኣብሔር ቃል እዚ ቅዱስ መፅሓፍ ከም ዝኾነ ይነግረና። ናብዚ ዝጥምት ሰብ ናብዚ ህያው ዝኾነ ቃል ዝጥምት ሰብ ኣብቲ ፍቱን ዝኾነ ፅኑዕ ዝኾነ መሰረት ህይወቱ ይዕቢ ከም ዘሎ ይዝረአይ። በዚ ዘመንና ዝተፈላለዩ ናይ እምነት መራሕቲ፣ ዝተፈላለዩ ነቢያት፣ ዝተፈላለዩ መምህራን ሰበኽቲ ነቲ ዝረኣይዎን ዝሰምዕዎን ገለገለ ሰባት ድማ ብድሕሪ ሞት ንዝመፅእ ኩነታት ኣብ ሲኦል ከይዶም ዝረኣይዎ ኣብ መንግስተ ሰማይ ከይዶም ዝረኣይዎ
ዝተፈላለየ መልእኽትታት ወይ ኣምላኽ ከምዚ ኢሉና ገሊኡ ድማ መልእኽቲ ተገሊፁ ከምዚ ኢሉኒ ገሊኡ ድማ ከምዚ ራእይ ርአ ከምዚ ድምፂ ሰምዐ እናበለ ዝተፈላለየ እምነት ዝተፈላለየ መንገድታት ንርኢ ኢና። ጴጥሮስ እቲ ሃዋርያ ጴጥሮስ ነቲ ንሱ ዘቕረቦ ትንቢት ነቲ ንሱ ርአዮ ኣለኹ ሰምዐዮ ኣለኹ ዝበሎ ናይ የሱስ ክርስቶስ ግርማን ድምፂ ኣቦን ልዕሊኡ ካልእ ድምፂ ካልእ ክቡር ቃል ካልእ ዝፀንዐ ትንቢት ከም ዘሎ እናረጋገፀልና ናብ ቃሉ ክንጥምት ይነግረና። ሕጂ እውን በዚ መገድታት ዝተፈላለየ ትንቢታት ዝተፈላለየ ስብከታት ዝተፈላለየ ናይ እምነት መምርሒታት ሰሚዕና ንሕ ኮይና ልዕሊኡ ክንጥምቶ ዝግባአና ተፈቲኑ ዝተወደአ ዝተመርምረ ዝፀንዐ ምምርማር ዘየድልዮ ዘመን ዝፈተሾ ኩነታት ዝፈተሾ ብትንቢታቱ ፅኑዕ ዝኾነ ዝፍፀም ዝተፈፀመውን ትንቢታት ዘለዎ ናይ ሓቂ ቃል ኣብ ኢድና ከም ዘለና ክንፈልጥን ናብቲ ያው ቃል ክንጥምትን ይግባአና እዩ። ናይ እግዚኣብሔር ቃል ዝጥምት ናይ እግዚኣብሔር ቃል ዘፅንዕ ዘንብብ ሰብ እዚ ፅቡቅ ይገብር ከም ዘሎ ኣብ ሂወቱ ይውስኽ ከም ዘሎ እዩ ቃል ኣምላኽ ዝምዕድ። ስለዚ ኣብ ሂወትና ነቲ ዝረብሐና ነቲ ዝበለፀ ዝኾነ ቃል ኣምላኽ ምንባብ ከም ልምዲ ከም ሂወት ናይ ሂወትና መሰረት ክንገብሮ ይግባአና እዩ። ዝኾነ ዓይነት ኣብ ሂወት ዘጋጥመና ነገራት ብቃሉ ክንምርምሮ ምስ ቃሉ ከነዛምዶ ምስ ቃል ኣምላኽ ይኸይድ ዩ። ቃል ኣምላኽ እንታይ ይብለኒ ኣምላኽ ብቃሉ ኣቢሉ እንታይ ክገብር እዩ ዝደልየኒ ዝብል ነጥብታት እናሓዝና ሂወትና ኣብቲ ህያው ዝኾነ ቃል ኣምላኽ ክነፅንዕ ይግባአና እዩ። ዝሰማዕናዮ ኩሉ ብደገ ዝተሰብከ ስብከት ኩሉ ብደገ ዝመፀ ትንቢታት ኩሉ ሓቂ እዩ ኢልና ኩሉ ሂወትና ኣብኡ ክነፀግእ ናይ ሂወትና መሰረት ክንገብሮ ኣይግባአን እዩ። ናይ ሂወትና መሰረት ክኸውን ዝግብኦ ሂወትና ክቅይር ከም መምርሒ ናይ ምድሓና መገዲ ኮይኑ ዝተዋሃበና እዚ ህያው ዝኾነ ቃል እዩ። እምነት ካብ ምስማዕ እዩ ምስማዕ ውን ብቃል እግዚኣብሔር ይብለና። እቲ ዝኣምን ሰብ እምነቱ ብቃል ኣምላኽ ከምቲ ፅሑፍ ክገብር ከም ዝግብኦ ከምቲ ኣምላኽ ብቃሉ ብመንፈስ ቅዱስ ምርሒት ተመሪሖም ዝፀሓፉልና ፅሑፍ ከምኡ እምነቱ ክገብር ከም ዝግብኦ ቃል ኣምላኽ ይነገረና። ካብዚ ዝወፃኢ ዝኾነ እምነት ኩሉ ውድቕ እምነት እዩ። ዘይተፈተሸ ዘይተመርመረ ንውድቀት ድማ ዝተመደበ እዩ። እዚ ቃል ኣምላኽ ዝብለና እቲ ቃሉ ከም ዝብሎ ዝገብር ሰብ ከምኡ ድማ ሂወቱ ከም ዝቕየር ከም ዝባረኽ ኣምላኽ ከም ዝበፅሖ ርግፅ እዩ። ከም ቃሉ እንተገበርና ኣብ ሓቂ ከም ዘለና ንፈልጥ። ስለዚ ንቃሉ ክንገብር ንቃሉ ክነንብብ ናብ ቃሉ ክንጥምት ሂወትና ኣብቲ ህያው ዝኾነ ቃል ኣምላኽ መሰረት ክገብር ከም ዝግብኦ ቃል ኣምላኽ ብዝተፈላለየ መገዲ ይነግረና እዩ። ስለዚ ብዛዕባ ቃል ኣምላኽ ኣፀቢቕና ክንፈልጥ ይግባአና እዩ። ኣብ ታሪክ ክንርኢ ከለና ነዚ ገለ ሓቅታት ካብ ሂወትና ክንውስኾ ዝግባአና ቀዳመይ ምነፅቢ መፅሓፍ ቅዱስ ክፅሓፍ ንዊሕ ዓመታት ከም ዝወሰደ ክንፈልጥ ኣለና። ዘመናት ዝወሰደ መፅሓፍ እዩ ኣብ ኢድና ዘሎ። ሕጂ ሃንደበት ዝመፀ ፅሑፍ ኣይኮነን ኣብ ኢድና ዘሎ። ዘይተመርመረ ቃል ኣይኮነን። ግዜ ፈቲሽዎ እዩ፣ ኩነታት ፈቲሽዎ እዩ። ዘመናት ዝምርምሩ ናይ ብዙሓት ሰባት ናይ ተቃወምቲ ሰባት ምርመራ ኩሉ ዝሓለፈ ፅሑፍ እዩ ዘለና። ነቲ ታሪክ እንዳፀሓፈ ኣምላኽ ዝብሎ ሓሳብ ኣብ ታሪክ ውሽጢ ኣምላኽ ዝሰርሖ ተኣምራት ኣምላኽ ዝሰርሖ ታሪክ ዘመዝግብ ቃል እዩ። ናብ ሂወትና ድማ መልእኽቲ ነብዚ ዘመን ሕጂ ዘለናዮ ኩነታት ውሽጢ መልእኽቲ ዝህበና ቃል እዩ። ካብቲ ሙሴ ካብ ዘፍጥረት ክሳዕ ዘዳግም ንዘሎ ፅሑፋት ነዘን ሓሙሽተ መፅሓፍቲ ካብ ዝፀሓፈሉ ካብ 1500 ቅድሚ ልደት ክርስቶስ ጀሚሩ ክሳዕ ኣብቲ ዮሃንስ ራእይ ኣብ ጳጥሞ ደሴት ኮይኑ ነቲ ዮሃንስ ራእይ ዝፀሓፈሉ ግዜ እንተርኢና ከባቢ 1600 ዓመታት ከባቢ ወይ ድማ 1500 ዓመታት ከባቢ ዝወሰደ መፅሓፍ እዩ ኣብኢና ዘሎ። እቶም ፀሓፍቲ ኣብ ዘዘመኑ ዝተመደቡ ፀሓፍቲ እዮም ነይሮም።
ካፕቲቲ ቀዳማይ ጽሓፈልና ሙሴ ጀሚሩ ክሳዕቲ ነቲ መወዳእታ ጽሑፍ ዮሃንስ ዝጽሓፈሉ ግዜ ውሽጢ ዝተፈላለዩ ጸሓፍቲ በብግዜኡ ብምርሒት መንፈስ ቅዱስ እናተስኡ ዝጽሓፍዎ ቃል እዩ ኣብ ኢድና ዘሎ። ልዕሊ ኣርባዓ ዝኾኑ ጸሓፍቲ እዮም ጽሒፎሞ። እዚኦም ልዕሊ ኣርባዓ ዝኾኑ ጸሓፍቲ ጴጥሮስ ክነግረና ከሎ ብመንፈስ ተመሪሖም ዝጽሓፉ ሰባት እዮም ይብለና። ናይ መንፈስ ቅዱስ ምርሒት እዩ ክጽሕፉ ዝገበሮም ይብለና። መንፈስ ቅዱስ ደሪኽዎም እዩ። መንፈስ ቅዱስ ኣብ ልቦም ነቲ ቃል ነቲ ጽሑፍ ከም ዝቐመጠ ካብ መንፈስ ቅዱስ እናተቐበሉ ዝጽሓፍዎ ከም ዝኾነ ኣእምሮኦም ልቦም ሓሳባቶም መንፈስ ኣምላኽ እናገዝኦ እናመርሖ ዝጽሓፍዎ ከም ዝኾነ ይነግረና። ልዕሊ ኣርባዓ ሰባት፣ ልዕሊ ኣርባዓ ነቢያት፣ ልዕሊ ኣርባዓ መንፈስ ኣምላኽ ዝደረኾም ሰባት ዝጽሓፍዎ ጽሑፍ ኣብ ኢድና ኣሎ። ሕጂ ሓደ ዘይተመርመረ ካበይ ከም ዝመፀ ዘይፍለጥ ዘምፅኦ ትንቢት ነዞም ኣርባዓ መንፈስ ኣምላኽ ዝመርሖም ሰባት ንዝፅሓፉልና ትንቢት ክወዳደር ወይ ድማ ክገጥም ወይ ነዚ ሰይሩ ክሓልፍ ዝኽእል የለን። ስለዚ ናብ ቃል ኣምላኽ ናብቲ ፅኑዕ ዝኾነ ቃል ክንጥምት ይግባአና እዩ። እዞም ኣርባዓ ብሎም ዝተፈላለዩ ነቢያት ወይ ፀሓፍቲ ብመንፈስ ኣምላኽ ተመሪሖም ይፀሓፍዎ ስለዚ ዝነበረ ነቲ ኩነታቶም መንነቶም ዝሓልፍ ትሕዝቶ እዮም ኣቕሪቦምልና። ገሊኦም ገፈፍቲ ዓሳ እዮም ነይሮም፣ ገሊኦም ሓካይም ነይሮም፣ ገሊኦም ሃብታማት፣ ገሊኦም ምሁራት፣ ገሊኦም ነገስታት፣ ገሊኦም መኳንንቲ፣ ገሊኦም ድማ መራሕቲ ጀነራላት ነይሮም፣ ገሊኦም በቲ ናይቲ ዘመን ትምህርቲ ኣዝዮም ብሉፅ ደረጃ ዝነበሩ ሰባት እዮም ነይሮም። በዚ ኩሉ መንፈስ ኣምላኽ እናመርሖም ብመንፈስ ቅዱስ እናተደረኹ ዝፀሓፉ ሰባት እዮም ነይሮም። እቲ ናይዞም ፀሓፍቲ ናይ ፍልጠት ደረጃ ወይ ድማ ዝነበሩሉ ኩነታት ነቲ መልእኽቲ ከይጠወየ፣ ነቲ መልእኽቲ ከየበላሸወ ዝደጋግፍ ዝቀባበል ፅሑፍ ከም ዝፀሓፉ እዮም ንርኢ ዘለና። እቲ ዘገርም ኩነታት ናብ ነዊሕ ዓመታት ምፅሓፉን ዝተፈላለዩ ዓይነት ሰባት ምፅሓፎም ጥራይ ከይኮነስ ብዝተፈላለየውን ቋንቋ እዩ ተፃሒፉ። ብሉይ ኪዳን ክንሪኦ ከለና ብክልተ ቋንቋታት እዩ ተፃሒፉ። እቲ ቀዳማይ ብእብራይስጥ፣ ድሕሪውን ኣብ ማእከል ድማ ብፍላይ ናብ ባቢሎን ምስከዱ ገለ ክፋላት ኣረማይስጥ ተባሂሉ ንፍለጥ ቋንቋ ዝተፃሓፈ ክፋሉን ኣሎ። ከምኡ ድማ ሓድሽ ኪዳን ግሪክ ቋንቋ ከም ዝተፃሓፈ ንርኢ። እቲ ዝተጠቀምሉ ናይ ቋንቋ ፍልልይ ነቲ መልእኽቲ ኣያበላሽዎን፣ ነቲ መልእኽቲ እናድመቆ እናተተሓዘ ዝኸይድ እዩ። ብተወሳኺ እውን እቲ ዝተፃሓፈሉ ቦታ እውን ዝተፈላለየ ቦታ ኮይኖም እዮም ፅሒፎሞ። ገሊኦም ኣብ ኣፍሪቃ ኮይኖም ፅሒፎሞ እዮም፣ ገሊኦም ድማ ኣብ እስያ ኮይኖም ማእከላዊ ምብራቅ ብፍላይ ድማ ኮይኖም ዝፀሓፍዎ፣ ከምኡ ድማ ኣብ ኣውሮጳ ኮይኖም ዝፀሓፍዎ ድማ ኣሎ። ኣብ ሰለስተ ኣህጉር ኮይኖም እዮም ፅሒፎም። ዝተፈላለየ ቦታ ዝተፃሓፈ ብዝተፈላለየ ቋንቋታት ዝተፃሓፈ ኣብ ዝተፈላለየ ዓይነት ናይ ሂወት ናይ ኣነባብራ ናይ ፍልጠት ደረጃ ዝነብሮም ሰባት ዝተፃሓፈ ኣብ ነዊሕ ዓመታት ውሽጢ ዝተፃሓፈ ፅሑፍ ኢና ሒዝና ዘለና። ከመይ ገይሩ ዝተፈላለዩ ሰባት ኣብ ዝተፈላለየ ዘመን ብዝተፈላለየ ቋንቋ ኣብ ዝተፈላለየ ቦታ ኮይኖም ዝፀሓፉ ሰባት ከመይ ገይሩ ዘይጋጨው መልእኽቲ ኣቐሪቦም? እዚ ናይዚ ምክንያት ከምቲ ዓንተ ወይ እቲ ቃል ኣምላኽ ንፁር ዝህበና ዘሎ ብመንፈስ ቅዱስ ተመሪሖም ስለ ዝፀሓፍዎ ምግጫው ኣይነበሮን ይብለና። ናይ መንፈስ ቅዱስ ምርሒት ስለ ዝነበሮ ምስ ስምማዕ ነይርዎ ይብለና። መንፈስ ቅዱስ እዩ እቲ ደራሲ። እዚኦም ብመንፈስ ኣምላኽ ዝተመልኡ ሰባት፣ መንፈስ ቅዱስ ዝደረኾም ሰባት እዮም ፅሒፎሞ። መንፈስ ቅዱስ መሪሕዎም ኣብቲ ዝተባሃልዎ ግዜ ክፅሕፉ ከለዉ ነቲ መልእኽቲ ነቲ መንፈስ ቅዱስ ዝሃቦም መልእኽቲ ብኣግባብ ከም ዝፅሓፍዎ ብመንፈስ ቅዱስ ምርሒት ከም ዝፅሓፍዎ ኢና ቃል ኣምላኽ ዝነግረና። እዚ ብምርሒት መንፈስ ቅዱስ ዝተፃሓፈ ፅሑፍ እዩ ኣብ ኢድና ዘሎ። መንፈስ ቅዱስ እዩ እቲ ደራሲ፣ ሰባት ኣይኮኖም እቶም ደረስቲ። መንፈስ ቅዱስ ደሪስዎ፣ ሰባት ድማ ፅሒፎሞ። ንቃል ኣምላኽ መፅሓፍ ቅዱስ
እቲ ናይ መጽሓፍ ቅዱስ ዋና መንፈስ ቅዱስ እዩ። ኣብዚ ዘመን ዝተፈላለየ መጽሓፍቲ ኣለዉ። ነዞም ነዚ ዝተፈላለየ ዓይነት መጽሓፍቲ ክነንብብ ከለና እንታይ ማለቱ እዩ እዚ ፀሓፊ እንተደሊና ነቲ ፀሓፊ ኢና ንሓትት። ስለዚ ሆነ መንፈስ ቅዱስ እቲ ደራሲ ናይዚ ቅዱስ ዝኾነ ቃል ደራሲ መንፈስ ቅዱስ ከም ዝኾነ ፈሊጥና ናብ መንፈስ ቅዱስ ብምምፃእ ነቲ ናይቲ ቃሉ መልእኽቲ ክንቅበል ከም ንኽእል ክንፈልጥ ይግባአና እዩ። ሕጂ ክነንብብ ከለና ነቲ ትርጉም ክጋጨወና ዘይክእለሉ ምኽንያታት እዚ እዩ። ዘይጋጨወና ምኽንያት እቲ ደራሲ ክነዛርቦ ንኽእል ኢና። ነቲ ደራሲ ብጸሎት ኣብርሃለይ ግለጸለይ እንተይልናዮ መንፈስ ኣምላኽ ብርሃን ናይቲ ቃሉ ይህበና እዩ። መንፈስ ኣምላኽ ዘብርሃሎም ሰባት ድማ ንመንፈስ ቅዱስ ተኣዚዞም ዘፅንዑ ሰባት ድማ ነቲ ሓቂ ከካፍሉና ይኽእሉ እዮም። ስለዚ እቲ ናይቲ ቃል ብርሃን ሕጂውን ኣብ ኩሉ ዘመን ኣብ ዝመፅ ዘመናት ኩሉ ነቲ ናይ መንፈስ ቅዱስ ብመንፈስ ቅዱስ ብርሃን በቲ ናይቲ ደራሲ ሓሳብ ክንርድኦ ንኽእል። መጽሓፍ ቅዱስ ሓሳቡ ኣብ መልእኽቱ ኣብ ትሕዝትኡ ፈጺሙ ዝጋጨው ጽሑፍ ኣይኮነን። ምናልባሽ ኣብ ምሕታም ወይ ኣብ መጽሓፍ ታይፕ ኣብ ምግባር፣ ምናልባሽ ኣብ ምትርጓም ካብ ቋንቋ ናብ ቋንቋ እቲ ሓደ ቋንቋ ክገልጾ ዘይክእል ቃላት እህሉ እቲ ሓደ ቋንቋ ዝኸብዶ እቲ ሓደ ቋንቋ እዚዩ ክገልጾ ዝኽእሎ ነጥብታት ክህሉ ይኽእል እዩ። ስለዚ እቲ ናይ ኣብ ኣፀሓፋ ወይ ኣብ ኣተረጓጉማ ወይ ክቅዳሕ ከሎ ጌጋ የብሉን ማለት ኣይኮነን። ኣብ ሕትመት ጌጋ ክህሉ ይኽእል እዩ። ኣብ መልእኽቱ ግን እዚ ቅዱስ ፅሑፍ ሙሉእ ከም ዝኾነ ኣብቲ ትሕዝትኡ ኣብቲ ከመሓላልፎ ዝደለዮ ናይ ሓሳብ ኣምላኽ ግን ዘይጋገይ ዘየጋገይ ከም ዝኾነ ብምርሒት መንፈስ ቅዱስ ዝተዋሃበና ቃል ከም ዝኾነ ክንፈልጥ ይግባአና እዩ። ነዚኡ ጴጥሮስ ዝፀንዐ ናይ ትንቢት ቃል ኣለና ዝብሎ ምኽንያት ዝፀንዐ ክንጥመቶ ዝግባአና ናይ ትንቢት ቃል ከም ዝኾነ ፈሊጥና ናብዚ ህያው ዝኾነ ቃል ኣምላኽ ክነንብብ ክነፅንዕ ንዑ ክንምርምሮ ኣብኡ ዘሎ ሓሳባት ትምህርትታት ክንከታተል ከም ዝግባአና ይምዕደና። ስለዚ ከም መፅሓፍ ቅዱስ ነዊሕ ዓመታት ዝወሰደ መፅሓፍ ከምዘየለ፣ ከም መፅሓፍ ቅዱስ ብብዝሒ ዝተሓትመ፣ ከም መፅሓፍ ቅዱስ ኣዝዩ ብዙሕ ተፃብኦ ዝረኸበ ብኩሉ ተፃብኦታት ግና ተፀኒዑ ዝቐፀለ፣ ከም መፅሓፍ ቅዱስ ብክቡር ኣዝዩ ክቡር ዋጋ ዝተሸጠ፣ ከምኡ ድማ ብብዝሕን ብነፃን ድማ ዝተዓደለ፣ ከም መፅሓፍ ቅዱስ ኣዝዩ ብብዙሕ ቋንቋታት ዝተተርጎመ፣ ከምኡ ድማ ንህይወት ሰባት ዝቐየረ መፅሓፍ የለን። እዚ ቅዱስ ፅሑፍ እዚ ዝመስሎ ከምዘየለ ኣምላኽ ንወዲ ሰብ ንምድሓኑ ዝተዋሃቦ ቃል ከም ዝኾነ ክርዳእና ይግባእ እዩ። ኣብ ዘመናት ኩሉ ብዝተፈላለየ ተፃብኦታት ዝሓለፈ መፅሓፍ እዩ ኣብ ኢድና ዘሎ። ኣብ ገሊኡ ቦታ ከንድድዎ ፈቲኖም እዮም፣ ኣብ ገሊኡ ቦታ ድማ ቀዳድድዎ ፈቲኖም እዮም፣ ኣብ ገሊኡ ቦታ ድማ ከይነበብ ተኸልኪሉ እዩ። ነዚ ኩሉ ብደጋዊ ተፃብኦታት ዝመፀ ሓሊፉ ደው ዝበለ ፅሑፍ እዩ ዘለና። ኣብ ገሊኡ እምነታት ድማ ክውስኹል ከለዉ ንርኢ፣ ኣብ ገሊኡ እምነታት ከጉድልሉ ከለዉ ድማ ንርኢ። እዚ ጥራይ ኮነን ናቲ ናቶም ሓሳብ ክእትውን ብዙሕ ፅዒሮም እዮም። ኣብ ገሊኡ ድማ ናይ ሓሶት ትንቢት ናይ ሓሶት መልእኽቲ ገይሮም ብሓሶት ክምህርዎን ዘይብሎ ትርጉማት ክህብዎ ፈቲኖም እዮም። በዚ ኩሉ ዓይነት ፈተናታት ዝሓለፈ ፅሑፍ እዩ ኣብ ኢድና ዘሎ። መንግስትታት ከልኪሎሞ፣ ውልቀ ሰባት፣ እምነታት፣ ባህሊ፣ ዝተፈላለየ ግዜ፣ ዝተፈላለየ ዘመን፣ ዝተፈላለየ ፈተነታት ተገይሩ እዩ። እዚ ኩሉ ሓሊፉ ግን ኣብ ኢድና ብመንፈስ ቅዱስ ምርሒት ኣብ ኢድና ኣሎ። መንፈስ ቅዱስ እንዳመርሖም ነዚ ህያው ቃል ድማ ነቲ ዝመፅእ ወለዶ ከረክቡ ድማ ዋጋ እናኸፈሉ ዝሓለፉ ናይ እምነት ሰባት ስለ ዝነበሩ ነዚ ኩሉ ተሓሊፉ ኣብ ኢድና ኣትዩ ኣሎ። ስለዚ መፅሓፍ ቅዱስ ክቡር መፅሓፍ ከም ዝኾነ፣ ዋጋ ዝተኸፍለሉ መፅሓፍ ከም ዝኾነ ክርዳአና ይግባእ እዩ።
ናይ መጽሓፍ ቅዱስ መልእኽቲ እንታይ እዩ? ናይ መጽሓፍ ቅዱስ መልእኽቲ ኣምላኽ ንወዲ ሰብ ክብጀው ንዝገበሮ ናይ ምድሓን መገዲ ዝገልጽ መጽሓፍ እዩ። ሰብ ብሓጢኣቱ ብዘይምእዛዙ ምስ ወደቐ ኣምላኽ ነዚ ዝወደቐ ሰብ ክብጀው ክመልሶ እንደገና ናብ ናብቲ ኣምላኽ ዝሓስበሉ ቦታ ክምለስ እግዚኣብሔር ዝወሰዶ ስጉምትታት ዝኸዶ መገድታት ናብ ወዲ ሰብ መጺኡ ከመይ ገይሩ ከም ዘለዓሎ ዝገልጽ መጽሓፍ እዩ። ከመይ ገይሩ ንኣብርሃም ከም ዝመረጾ፣ ካብ ኣብርሃም ድማ ካብ ያዕቆብ ካብ ነገድ ይሁዳ ከምኡ ድማ ካብ ንጉስ ዳዊት ካብ ዘርኢ ዳዊት ከምኡን ብድንግል ማርያም ኣቢሉ ከመይ ገይሩ ወዲ ሰብ ኮይኑ ከም ዝተወልደ ኣምላኽ ኣብ መስቀል ወሓደ ወዱ ብምሃብ ንህይወትና ካብ ሓጢኣት ክብጀው እዚ ዝኸፈሎ ዋጋ ከድሕነና ኣብ መስቀል ዝኸፈሎ ዋጋ ከም ዝሞተ ንሞት ድማ ስዒሩ ከም ዝተንስአ የማን ኣምላኽ ኣብ የማን ኣቦ ድማ ዝተቐመጠ መድሕን ኣምላኽ ከም ዘለና ተመሊሱን ድማ ከም ዝፈርድ ተመሊሱን ከም ዝመጽእ ዝገልጽ መጽሓፍ እዩ። ብኡ ድማ ክንኣምን ንሱ እዚ ወዲ ኣምላኽ ንየሱስ ክርስቶስ ብምእማን ንዝርከብ ናይ ዘለዓለም ህይወት ዝገልጽ ጽሑፍ እዩ ኣብ ኢድና ዘሎ። ንዑ ብምእማንና ህይወትና ከም ዝልወጽ፣ ዘለዓለምና ከም ዝልወጽ፣ ነቶም ብኡ ዝኣመኑ ድማ መጺኡ ዳግም ከም ዝወስዶም ንጉሶም ናብ ቤቶም ከም ዝወስዶም ናብቲ ንሱ ዘዳለዎ ቤት ከም ዝወስዶም ዝነግር ህያው መጽሓፍ እዩ። ነዚ ዝገልጽ ብሓጺሩ ኣምላኽ ንወዲ ሰብ ከመይ ገይሩ ከም ዝተበጅዎ፣ ከመይ ገይሩ ዋጋ ከም ዝኸፈለሉ ዝገልጽ ቅዱስ ጽሑፍ እዩ ቃል ኣምላኽ። ስለዚ ነዚ መልእኽቲ ነቲ ነዚ ሓሳብ ነዚ ትምህርቲ ንክትከታተሉ ኩልኹም ከመሓላለፎ ዝደልዮ መልእኽቲ ናይ መጽሓፍ ቅዱስ መልእኽቲ ብሓጺሩ እግዚኣብሔር ኣምላኽ ንዓኺ ንዓይ ከድሕነና ኣብ መስቀል ዋጋ ከም ዝኸፈለ፣ ንወዲ ሰብ ከድሕን ዋጋ ከም ዝኸፈለ፣ ህይወትካ ናብኡ ክጥምት ከም ዝግብኦ፣ ህይወትካ ክትህቦ ከም ዝግብአካ ዝገልጽ መጽሓፍ እዩ። ብኡ ንዝኣመኑ ዘበሉ ኩሎም ናይ ዘለዓለም ህይወት ምእንትክህቦም እግዚኣብሔር ኣምላኽ ንሓደ ወዱ በጃና ከም ዝሃበ ይነግረና። ብኡ ንዝተቐበሉ ኩሎም ናይ ዘለዓለም ህይወት ከም ዝህቦም ጎይታ ይኩን ኣምላኽ ይኩን ኢሎም ንዝኣመንዎ ናይ ምድሓን መገዲ ከም ዝረኽቡ ይነግረና። ስለዚ ናብ ጎይታይ ናይ ኢየሱስ ክርስቶስ ክንመጽእ ጎይታይ ክንብሎ ኣምላኽ ክንብሎ ንኢየሱስ ክርስቶስ ጎይታ ከም ዝኾነ ብልቡ ዝኣምን ይጸድቕ ይብለና፣ ብኣፉ ዝእመን ድማ ይድሕን ይብለና። ስለዚ ንኢየሱስ ክርስቶስ ብልቢ ብምእማንን ብኣፍና ብምእማን ንሱ ጎይታይን ኣምላኸይን እዩ ህይወተይ ድማ ንዑ ይህብ ኣለኹ ኢልና ብምእማን ህይወትና ከም ዝድሕን ናብዚ መደብ ኣምላኽ ክንምለስ ክንመጽእ ከም ንኽእል ቃል ኣምላኽ ይነግረና ኣሎ። ስለዚ ነዚ ዕድመ ነዚ መልእኽቲ እግዚኣብሔር ኣምላኽ ንዝገለጸልና ናይ ምድሓን መገዲ ሎሚ ክነግረኩም ይደሊ። ምድሓን ብጎይታ ብኢየሱስ ክርስቶስ ብምእማን ከም ዝኾነ ቃል ኣምላኽ ይነግረና። ብኡ ዝኣመኑ ናይ ዘለዓለም ህይወት ከም ዝረኸቡ ቃል ኣምላኽ ይነግረና። ከምቲ ጽሑፍ እንተገይርና እንተኣሚንና ሕጂ ከም ዝድሓና ከም ንፈልጥ ቃል ኣምላኽ ይነግረና። ስለዚ እዚ ዕድመ እዚ እዚ ጻውዒት እዚ ነዚ መልእኽቲ ንሰምዑ ዘበልኩም ኩሎም እዚ ከቕርበልኩም ይደሊ። እዚ ውሳነ ክውስን ይደሊ ኣለኹ፣ ህይወተይ ንጎይታ የሱስ ክህብ ይደሊ ኣለኹ ዝብል ነዛ ሓጻር ጸሎት ደድሕረይ ክትጽሊ ድማ ክዕድመካ ይደሊ። ጎይታ የሱስ የመስግን ኣለኹ፣ ምእንታይ ኣብ መስቀል ስለ ዝሞትካ፣ ምእንታይ ስለ ዝተሰቕኻ፣ ምእንቲ ሓጢኣተይ ስለ ዝመትካለይ የመስግን ኣለኹ። ህይወተይ ንዓኻ ይህብ፣ ጎይታይን ኣምላኸይን ይብለካ። ሓጢኣተይ ይእመን፣ ሎሚ ካብ ሓጢኣተይ ኩሉ ክተንፅሐኒ ናባኻ ይመጽእ፣ ንዓኻ ጎይታይን ኣምላኸይን ኢለ ክስዕበካ ይውስን። ብጎይታ ብኢየሱስ ክርስቶስም ይጽልይ፣ ኣሜን። እዚ ሓጻር ጸሎት ብእምነት እንተጸሊኻ ከም ዝድሓንካ ርግጸኛ ኩን። ብኢየሱስ ክርስቶስ ብምእማን ንዝርከብ ህይወት ኣብ ልብኻ ከም ዝረኸብካዮ ርግጸኛ ኩን። በዚ ብቀሊል መገዲ ኣምላኽ ምድሓኑ ከም ዝሃበካ ፍለጥ። ስለዚ ሎሚ እንቋ ሓጎሰካ ህብል፣ ነቲ ህያው ዝኾነ ቃሉ ድማ ቀጻሊ ክትተንብቦን ብኡ እናዓበኻ እናወሰኽካ ክትከይድ ኣተባብዓካ ይደሊ። ኣምላኽ ኣብዚሕ ይባረኩም። ቀጻሊ ነዚ ትምህርቲ ድማ ክትከታተሉ ይዕድመኩም። ጎይታ ባረኩም። ሰላም ኣምላኽ ምስ ኩልኹም ይኹን።